ከመይ ተምስዩ ክቡራት ሰማዕትና፣ ናይ ሎሚ ትሕዝቶና ቀዳምን ሰንበትን ዝተኻየደ ግጥማት ዋንጫ ክለባት ኢሮጳ፣ ዓዲ እንግሊዝ ሰሪ ኤ፣ ላ ሊጋ ሒዘልኩም ቀሪቡ ኣለኹ። ሰናይ ምክትታል። እቲ ኣብ ታሪኽ ዓዲ እንግሊዝ ብህልኽ ግጥማት ክልቲኤን ጋንታታት ዝፍለጥ ኣርሰናልን ማን ዩናይትድ ትማሊ ሰንበት ተኻይዱ። ኣርሰናል ንማን ዩናይትድ ዓዲማ ኣብ ስታድየም ኤምሬት ምስ ማን ዩናይትድ። እታ ብምሉእ ቁመና ኣብ ጽቡቕ ኩነታት ዘላ ኣርሰናል ነታ ሓሚማ ኣብ ሕክምና ኮይና ትከታተል ዘላ ማን ዩናይትድ ናብ ሜዳ ኤምሬትስ ዓዲማ። ክልቲኣተን ጋንታታት 11 ተጻወትቲ ሒዘን ናብ ሜዳ ወሪደን። ኣርሰናል ቅድሚ ካምቢያ ንማን ዩናይትድ ብብዙሕ ጎላት ኣግፊሓ ዕረፍቲ ክወጻ እየን ዝበሉ ደገፍቲ ኣርሰናል ንሜዳ መሊኦሞ። ኣርሰናል ቀዲሞም እኳ ጎል ተእተዉ፣ ደጊሞም ካልኣይቲ ጎል ንኣጥቃዓይ ማን ዩናይትድ ብምሃብ ማዕረ ትገብሮም ሸቶ ባዕሎም ብምርካብ ማን ዩናይትድ 1 ኣርሰናል 1 ኮይነን ንዕረፍቲ ወጺአን። ድሕሪ ካምቢያ ክልቲኤን ጋንታታት ናይ ካልኣይ እብረ ጸወተተን ንምጅማር ናብ ሜዳ ኣትየን። ዳኛ ፊስካ ምስ ሃረበ ክልቲኤን ጋንታታት ብዘለወን ናህሪ ጀሚረን። ተጻወትቲ ማንቸስተር ምስ ሓድሽ ኣሰልጣኒኦም ምስ ሞራል ዝመልአ ሓድሽ ታክቲኮም ንሜዳ ኤምሬትስ ብኮንፊደንስ እንዳረገጹ፣ ሎሚ ኸኣ ከም ናይ ማን ሲቲ ንኣርሰናል ይደግምዋ ዶ እንዳተባሃሉ ፓትሪክ ኢዱ ተንኪፋ እግሩ ገይሩ ዝዘበጣ ኩዕሶ ልዑላዊ ፓሎ ልዳት ጠረብረብ ድሕሪ ምባላ ኣብ ሰኪዐት ዓሪባ ኣብ መበል 50 ደቂቕ። ናይ ማራዶና ማኖ ካብ ዋንጫ ዓለም ዘስጎጎቶም እንግሊዛውያን ናይ ፓትሪክ ምትንካፍ ዘሊሎም ሓሊፎም። እዚ እንዳተባህለ ከሎ ሜሪኖ ዝቐልዓ ማጓየር ዘሊሉ ሙሉእ ዳይሬክሽኑ ገይሩ ዝተንከፋ ማኖ ኣብ ውሽጢ ሪጎለ ኣርቢትሮ የለ ቫር ጠጠው ዘይብላ በሪራ ሓሊፋ። እዚ እንዳበሉ ከዕገርግሩ ዝጸንሑ ኣርሰናላውያን ኩዕሶ ደግደግዎም ማንቸስተር ዩናይትድ ከረው ኣበልዋ። ደጊሞም ደጋጊሞም ክፍትኑ ድሕሪ ምጽናሕ ኩርናዕ መጸት። እቶም ብኩርናዕ ልማድ ገይሮሞ ዘለዉ ጎላቶም ድማ ኣርሰናላውያን ማዕረ ትገብሮም ጎል እቲ ንማጓየር ማኖ ተንኪፉ እዩ ኢሉ ከዕገርግር ዝጸንሐ መሪኖ ማዕረ ትገብር ንኤምሬትስ ዘለዉ ደገፍቲ እተዝሕል ጎል ኣብ መበል 84 ደቂቕ የእትይዋ። እቲ ኣብ ናይ ምስልጣን ስርሑ ሰሊጥዎ ምስ ማን ሲቲ ዝተዓወተ ዓወት እውን ኣብ ኣርሰናል ኣብ ኤምሬትስ ደጊምዎ ዝተባህለ ሚካኤል ካሪክ ኣርሰናል ሓባ ብምግባሮም ደንጺዎ ስቕ ድሕሪ ምባሉ፣ እቲ ንሚካኤል ካሪክ ከዕርፎ ኢሉ ዝኣተወ ኩንሃ ካብ ርሑቕ ዝቐልዓ ኩዕሶ ኣብ ሰኪዐት ዓሊባ ማንቸስተር ዩናይትድ 3 ኣርሰናል 2 ብምውድኡ ሚካኤል ካሪክ 3 ነጥቢ ሒዙ ናብ ኦልድ ትራፎርድ ተመሊሱ። ማንቸስተር ዩናይትድ ድማ ብዘደንቕ ዓወት ራብዓይ ደረጃ ብምሓዝ ውድድራ ዛዚማ። ኣብ ግጥማት ሰሪ ኤ ኢታልያ ምስ ንምለስ ድማ ኢንተር ሚላን ምስ ፒሳ ዓርቢ ምሸት መበል 22 ግጥም ኣካይዳ ንፒሳ 6 ብ2 ብምርታዕ ሚላን ኣብ ናይ ክብሪ ቦታኣ ቀዳመይቲ ብምዃን ብ52 ነጥቢ ንኢታሊ ትመርሖ ኣላ። እቲ ኣዝዩ ማራኺ መሳጢ ግጥም ክለባት ሚላንን ሮማን ትማሊ ሰንበት ተኻይዱ። ክልቲኤን ጋንታታት ህልኽ ብዝመልኦ ግጥም ነንሕድሕደን ሓጸልጸል ክበሃላ ብምርኣየን ጸል ኣቢልካ መን ካልኣይቲ ቦታ ናይ ምሓዝ ዝገበርኦ ጸወታ ክልቲኤን ነጥቢ ከይተመናጠላ ማዕረ ብምውጻእ 1 ብ1 ተዛዚሙ። ኣብ ውህሉል ነጥቢ መጺኻ ሰሪ ኤ ኢጣልያ ክንሪኦ ከለና ቀዳመይቲ ደላ ኢንተር ሚላን ብ52 ነጥቢ 22 ጸወታ ተጻዊታ። ሚላን እውን ከምኡ ብ22 ጸወታ 47 ነጥቢ ሒዛ ካልኣይቲ ኣላ። ሮማ 43 ነጥቢ ብምሓዝ ሳልሰይቲ፣ ናፖሊ ድማ ዘሰይም ከም ናይ ሮማ 43 ነጥቢ ብምሓዝ ራብዐይቲ ኣላ። ናፖሊ ኔክስት ግጥማ ምስ ፊዮረንቲና ክኸውን ከሎ፣ እዚ ብቐዳማይ ዝኸሰረቶ ምስ ጁቬንትስ እንተ ደኣ ምስ ፊዮረንቲና ተካይዶ ግጥም እውን ከምኡ እንደገና ኸሲራ፣ ጁቬንትስ ሓምሸይቲ ኮይና 42 ነጥቢ ብምሓዝ ደድሕሪኣ ስለ ትስዕባ ዘላ፣ ጁቬንትስ ተተዓዊታ ቦታ ናፖሊ ተመንጢሉ ጁቬንቱስ ክትትክኦ እያ ማለት እዩ። ስለዚ ክለባት ሴሪ ኤ ኢታልያ ብኸምዚ ደረጃ ኮይነን ግጥማተን ኣካይዳ ኣለዋ። ናብ ክለባት እስፓኛ ክነብለኩም። ኣብ ክለባት ስፓኛ ምስ ንኸይድ ድማ እተን ናይ ላሊጋ ግጥማተን ዘካየዳ ሪያል ማድሪድ ቪላ ሪያል ቀዳም ገጢመን። ሪያል ማድሪድ ንቪላ ሪያል 2-0 ብምስዓር ንናይ ክለባት ስፓኛ ንሓንቲ ለይቲ መሪሓታ ሓዲራ። እታ ትማሊ ሰንበት ዝገጠመት ባርሴሎና ድማ 3-0 ብምዕዋት ኣብ ናይ ቀደም ቦታኣ ቀዳመይቲ ብምዃን ንላሊጋ ትመርሖ ኣላ። ቀዳመይቲ ኮይና ትመርሕ ዘላ ባርሴሎና ብ21 ግጥማት 52 ነጥቢ ክህልዋ እንከሎ፣ ሪያል ማድሪድ ከምኡ 21 ግጥማት ገጢማ 51 ነጥቢ ምስ ባርሴሎና ተጸጊዓ ኣላ። ኣትለቲኮ ማድሪድ 44፣ ቪላ ሪያል ድማ 41 ነጥቢ ሒዘን ኣብ ተርተአን ይቕጽላ ኣለዋ። ኣብ ላሊጋ ብብዝሒ ሸቶታት ዝመርሑ ዘለዉ ኪለን ምባፔ ብ21 ሸቶታት ቀዳማይ ክኸውን ከሎ፣ ምባፔ ኣብ ናይ ቻምፒየንስ ሊግ ኤውሮጳ ድማ ካብቶም ቀዳሞት ጎል ዝመርሑ ዘለዉ ኮይኑ፣ ካልኣይ ኮይኑ ዝመርሕ ዘሎ ኣብ ናይ ክለባት ስፓኛ 14 ሸቶታት ብምእታው ሞሪክ ክኸውን ከሎ፣ ሳልሳይ ፈርናን ቶረስ 11 ሸቶታት ብምምዝጋብ ቀዳማይ፣ ካልኣይ፣ ሳልሳይ ኮይኖም ይመርሑ ኣለዉ። እታ ብሓንቲ ጸወታ ካብ ሪያል ማድሪድ፣ ባርሴሎና፣ ኣትለቲኮ ማድሪድ ድሒራ ዘላ ቪላ ሪያል ራብዐይቲ እኳ እንተሃለወት፣ ጽባሕ ቀዳመ ሰንበት ምስ ኦሳሱና ኣብ ትገብሮ ግጥም እንተተዓዊታ ሳልሰይቲ ኮይና ቦታኣ ንኣትለቲኮ ማድሪድ ከም ትምንጥላ ርግጽ ኮይኑ፣ ምኽንያቱ በታ ድሒራ ዘላ ጸወታ ኣብ ትረኽቦ ነጥቢ ድማ ተወሳኺ ነጥቢ ማሕዲጋታ ሳልሰይቲ ኮይና ናይ ምቕጻል ተኽእሎ ኣለዋ ማለት እዩ። ስለዚ ግጥማት ዓዲ እንግሊዝ፣ ስፓኛ፣ ሴሪኤ ኢታልያ ኣብዚ ወዲና ኣለና። ናብ ቻምፒየንስ ሊግ ክነብለኩም። ቴንክ ዩ። ቻምፒየንስ ሊግ ኤውሮጳ ጽባሕ ረቡዕ መበል ሻሙናይ ግጥማቱ ከካይድ እዩ። ኣብዚ መበል ሻሙናይ ግጥም እቲ ኣዝያ ፈላላይትን ናይ መወዳእታ ግጥምን ኮይና፣ ሻምነይቲ ኮይነን ናብቲ መድረኽ ኖክኣውት ዘይኣትዋ ጋንታታት ዝፍለጣሉን መበል ታሽዐይቲ ክሳብ መበል 25 ኮይነን ድማ ኣብቲ ናይ ኖክኣውት ዝኣትዋ ጋንታታት ዝፍለጠሉን ሻምነይትን ኣዝያ ወሳኒትን ግጥም ብሓንቲ መዓልቲ ረቡዕ ጥራይ ክካየድ እዩ። ኣብዚ ኣብ ኣፍ ደገ ሸሞንተ ክለባት፣ ብሉጻት ሸሞንተ ክለባት ኮይነን ዘለዋ ባርሰሎናን ስፖርቲን። ኣብታ ጽባሕ ረቡዕ ዝካየድ ጸወታ ናይ ግድን ክስዕራ ዘለዋ ክለባት ሪያል ማድሪድ፣ ሊቨርፑል፣ ቶተንሃም፣ PSG፣ ቸልሲ ክኾና እንከለዋ፣ እዘን ጋንታታት እዚኣተን እንተ ደኣ ጽባሕ ረቡዕ ተሳዒረን፣ እተን ኣብ ኣፍ ደገ ካብ ኖክኣውት ሃዲምካ ናብቲ መበል 16 ዙር ኖርማል ትሓልፈሉ ግጥማት ዝኣትዋ ባርሰሎና፣ ስፖርቲቮ፣ ማን ሲቲ፣ ኣትለቲኮ ማድሪድ፣ ኣትላንታ እዚኣተን እንተ ደኣ ስዒረን፣ ነቲ ቦትአን ተኪኤን ካብተን ሸሞንተ ብሉጻት ኮይነን ናብቲ መበል 16 ክኣትዋ ስለ ዝኾና፣ ናይ ግድን ክስዕራ ስለ ዘለወን፣ ኩለን ጋንታታት ዓጢቐን ዝጻወታሉ መበል ሻሙናይ መድረኽ ጽባሕ ረቡዕ ክንርኢ ኢና ማለት እዩ። ኣዝዩ ዘገድስ ጸወታ ግን ናፖሊ ምስ ቸልሲ ዘካየድዎ ማለት እዩ። ቸልሲ ጽባሕ ምስ ናፖሊ ተሪርዎም እንተ ደኣ ተሳዒሮም፣ ናይታ ሻሙናይ ቦታ ተመንጢሎም ካልኦት ክለባት ክኣትውዎ እዮም። ስለዚ ኣገዳሲ ጸወታን መቐረት ዘለዎ ክኸውን ተስፋ እንዳገበርና፣ ነዚ ክትከታተሉ እንዳዓደምና፣ ስለ ዝተኸታተልኩምና እንዳመስገና፣ ብሩኽ ምሸት፣ ሰናይ መዓልቲ። ባይ። ስለ ምክትታልኩም እንዳመስገና፣ ጃንዋሪ 28 ዝካየድ መጻረዪ ግጥማት ዋንጫ ኤውሮጳ ብሰላም የራኽበና። ቻው። ገጢማ።